ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ጆ ባይደን ኣብ ልዕሊ ኤርትራን ኢትዮጵያን፣ ምምሕዳር ክልል ኣምሓራን ህወሓትን ዘነጻጸረ እገዳታት ክገብር ዘፍቅድ ቅድሚ 2 ዓመት ዘሕለፎ ትእዛዝ መሊሱ ምሕዳሱ፣ ትማሊ ኣብ መቐለ ዝተፈተነ ሰላማዊ ሰልፊ ማህረምቲ ዘጋጠሞ ምህላዎም ምግላጹ፣ ኣብ ኖርወይ ምስቲ ብቐዳም ኣብ መንጎ ደገፍትን ተቓወምትን ዘጋጠመ ግጭት ቀሪቡ ዘሎ ክሲ ብዝምልከት ወጺኡ ዘሎ ዜና፣ ቻይና ስምዒት ሃገር ዝጎድእ ዝበለቶ ኣከዳድናን ዘረባን ክትእግድ ወጢና ምህላዋ ምግላጻን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሰብ መዚ ጸጥታ ክልል ትግራይ ኣብ ከተማ መቐለ ንሓያሎ መራሕትን ኣባላትን ተቓወምቲ ውድባት እናሃረሙ ክኣስርዎም ከም ዘተራእዩ ቢቢሲ ሓቢሩ። ብሄራውያን ውድባት ትግራይ ትማሊ 7 መስከረም ኣብ ከተማ መቐለ ኣደባባይ ሮማናት ክካየድ ኣብ ዝጸውዕዎ ሰላማዊ ሰልፊ ንምስታፍ ናብቲ ከባቢ ድሕሪ ምምርሖም እዮም ብሓይልታት ጸጥታ ከም ዝተኣስሩ ገሊጾም ዘለዉ። ኣብ ማሕበራዊ መራኸቢታት ኣብ ዝወጸ ስእልታት ገለ ግዳያት ክሳብ ዝደምዩ ከም ዝተሃርሙ እዩ ዘርኢ። እቶም ውድባት ኣብ ትግራይ መሰረታዊ ፖለቲካዊ ለውጥታት ክግበሩ ዝጽውዕ ኪዳን ሱር በቆስ ለውጢ ዝተባህለ ሰላማዊ ሰልፊ ከም ዘካይዱ ከጋውሑ ዝቐነዩ ኮይኖም፣ ምምሕዳር ከተማ መቐለ ግና ቅንያት በዓላት ከም ዝኾነ ብምግላጽ እቲ ሰልፊ ከይካየድ እዩ ኣዚዙ ነይሩ። ንመግለጺ እቲ ምምሕዳር ዘይተቐበሉ እቶም ውድባት፣ እቲ ሰልፊ ኣብቲ ዝተተለመሉ እዋን ንምክያድ ጓስጓስ ኣብ ዘካየዱሉ እዋን፣ መራሕትን ኣባላትን ውድባት ሳውት፣ ባይቶናን ውናትን ኣብ ትሕቲ ቀይዲ ከም ዝኣተዉ እዩ ተገሊጹ። ንህልው ኩነታት ትግራይ ኣመልኪቱ ንመራኸቢ ብዙሓን እቲ ክልል መግለጺ ዝሃበ ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ ብወገኑ፣ ሰላማዊ ሰልፊ ምግባር መሰል ከም ዝኾነ ብምሕባር፣ እንተኾነ ኣብዚ እዋን ጭቡጥ ናይ ጸጥታ ስግኣት ከም ዘሎ እዩ ተዛሪቡ። ንሱ ኣብ ዘረብኡ፣ ሰላማዊ ሰልፊ ምፍቃድን ምክልኻልን ዝበሃል ከም ዘየለን ከፍልጡ ጥራሕ ከም ዘለዎምን ምስቶም መራሕቲ እቶም ውድባት ተረዳዲና ኢና። ሰልፊ ዝግበረሉ ቦታ ምውሳን ግን ናይቶም ፖለቲካውያን ውድባት ስልጣን ኣይኮነን እዩ ኢሉ። ይኹን እምበር፣ ትማሊ ንግሆ ኣብ ኣደባባይ ሮማናት ዘሎ ኩነታት ኣመልኪቱ ንቢቢሲ መብርሂ ዝሃበ ኣባል መሪሕነት ውድብ ባይቶናን ካብ ኣተሓባበርቲ እቲ ሰልፍን ኣቶ የሴፍ በርሀ፣ ናብ ሰልፊ ዝወጹ ኣባላት ውድባትን ካልኦትን ብፖሊስ ይውሰዱ ኣለዉ ክብል እዩ ሓቢሩ ዝነበረ። ድሒሩ ኣብ ዝተዘርግሐ ዜናታት ድማ ብርክት ዝበሉ ኣብቲ ሰልፊ ዝተሳተፉ ውልቀ ሰባት ብኣባላት ፖሊስ ከም ዝተሃርሙ ዘርኢ ስምብራት ዘለዎ ስእሊ ኣካላቶም ኣብ ማሕበራዊ ሜድያ ክዝርጋሕ ዝተራእየ ኮይኑ፣ ኣብ ገለ ዝተዘርግሐ ቪድዮታት ድማ ኣባላት ፖሊስ ነቶም ሰልፊ ዝገብሩ ዝነበሩ እንዳሃረሙ እዮም ዝረኣዩ። ከም ዝዝከር፣ ኣብዚ ቀረባ እዋን ውጉኣትን ኣባላት ሰራዊት ትግራይን ኣብ ከተማ መቐለ ብተደጋጋሚ ሰልፊ ከካይዱ ተራእዮም ነይሮም እዮም። ቅድሚ ኣዋርሕ ቀረብ መድሃኒትን መግብን ክመሓየሸሎም ሰልፊ ኣብ ልዕሊ ዝወጹ ጉዱኣት ተጋደልቲ፣ ሓይልታት ጸጥታ መንብዒ ጋዝ ብምትኳሶም ከቢድ ተቓውሞ ኣስዒቡ ምንባሩ እውን ይዝከር። ፕሬዚደንት ኣሜሪካ ጆ ባይደን ምስቲ ኣብ 2020 ኣብ ትግራይ ዝተወልዐ ኲናት ብዝተኣሳሰር ኣብ ልዕሊ ጥሕሰት ፈጺሞም ዝተባህሉ ወገናት እገዳ ንምንባር ኣመሓላሊፍዎ ዝነበረ ፕሬዚደንታዊ ትእዛዝ ንተወሳኺ ዓመት ጸኒዑ ክቕጽል ወሲኑ። ፕሬዚደንት ኣሜሪካ ጆ ባይደን ኣብ ትግራይ ዝተወልዐ ኲናት ጥሕሰት ፈጺሞም ንዝተባህሉ ሰባት እገዳ ክግበረሎም እዩ ብ17 መስከረም 2021 ፕሬዚደንታዊ ትእዛዝ ፈሪሙ ዝነበረ። እቲ ፕሬዚደንት ነቲ ትእዛዝ ዝሓለፈ ዓመት እውን ንሓደ ዓመት ኣናዊሕዎ ድሕሪ ምጽናሕ፣ ሕጂ እውን ንዝመጽእ ሓደ ዓመት ኣናዊሕዎ ኣሎ። እቲ ትእዛዝ ኣብ ልዕሊቶም ብቐጥታ ተሓተትቲ ዝኾኑ ወይ ተሓባበርቶም ነቲ ኲናት ንምንዋሕ ኣበርክቶ ብምግባሮም፣ ሰብኣዊ ሓገዝ ከይሓልፍ ብምዕንቃፎም፣ ተኹሲ ደው ምባል ብምዕንቃፍ ዝሕተቱ እገዳ ክግበር እዩ ዘፍቅድ። በቲ ፕሬዚደንት ዝተፈረመ ትእዛዝ ብቐንዱ ሓለፍቲ መንግስታት ኢትዮጵያ፣ ኤርትራ፣ ከምኡ ድማ ምምሕዳር ክልል ኣምሓራን ኣባላት ህወሓትን ዝዓለመ ምዃኑ እዩ ዝግለጽ። ፕሬዚደንት ኣሜሪካ ጆ ባይደን ሕጂ እዚ ትእዛዝ ንሓደ ዓመት ክናዋሕ ኣብ ዝወሰነሉ እዋን ኣብ ዝሃቦ መግለጺ፣ ንሰላምን ጸጥታን ምርግጋእን ኢትዮጵያን ዞባ ቀርኒ ኣፍሪቃን ኣብ ሓደጋ ዘእቱ ኩነታት ንሃገራዊ ድሕነትን ፖሊሲ ወጻኢን ኣሜሪካ ዘይተለምደን ፍሉይን ሓደጋ ኮይኑ ይቕጽል ኣሎ። በዚ ምኽንያት ፈጻሚ ትእዛዝ 14046 ናይ 17 መስከረም 2021 ኪኖ 17 መስከረም 2023 ክቕጽል ወሲነ ኣለኹ ኢሉ። ፕሬዚደንት ኣሜሪካ ጆ ባይደን ሕጂ ነዚ ውሳነ የሕሊፍሉ ዘሎ ምኽንያት፣ ብመሰረት ሕጊ ኣሜሪካ ሓደ ሃገራዊ ህጹጽ እዋን ዝብል ድንጋገ ካብቲ ዝወድቀሉ መዓልቲ ኣብ ውሽጢ 90 መዓልታት ኣብ ቦትኡ ክጸንሕ ሕቶ እንድሕር ዘይቀሪቡ ተፈጻምነቱ ስለ ዘብቅዕ እዩ። ኣብ መጀመርታ መስከረም 2021 እቲ ብፕሬዚደንት ጆ ባይደን ዝተፈረመ ትእዛዝ ነቶም ዝተፈላለዩ ጥሕሰታት ዝፈጸሙን ሰላም ዓንቂፎም ዝተባህሉን ኣካላት ተሓተቲ ንምግባር ዘድሊ ስልጣን ንቤት ጽሕፈት ትሬጀር ኣሜሪካ ከም ዝሃበ ዝዝከር እዩ። ኣብቲ እዋን ፕሬዚደንት ባይደን እቲ ዝፈረምክዎ ትእዛዝ ኣብ ኢትዮጵያ ዘሎ ጎንጺ ዘናውሕ፣ ሰብኣዊ ተበጻሕነት ዝዕንቅፍ፣ ተኹሲ ደው ምባል ዘተኣጓጉል ወይ ድማ ነዚ ዝተሓበሩ ኣካላት ተሓተቲ ዝገብር ሓድሽ ስርዓት እገዳ እዩ ኢሉ ነይሩ። ብተወሳኺ ኣሜሪካ ንህዝቢ ኢትዮጵያ ንምድጋፍን ኣብ መንጎ ክልቲኣን ሃገራት ዘሎ ታሪኻዊ ምትእስሳር ንምሕያልን ተገዳስነት ከም ዘለዋ እቲ ፕሬዚደንት ገሊጹ ምንባሩ ይዝከር። እዚ እገዳ እዚ ኸኣ ንህዝቢ ኢትዮጵያ ይኹን ንህዝቢ ኤርትራ ዝዓለመ ዘይምዃኑ እውን ኣገንዚቡ ነይሩ እዩ። ዝሓለፈ ቀዳም ኣብ ተል ኣቪቭ እስራኤል ኣብ መንጎ ኤርትራውያን ተቃወምትን ደገፍትን ግጭት ኣብ ዘጋጠመሉ እዋን፣ ኣብ ኖርወይ እውን ብተመሳሳሊ ምስቲ ብደገፍቲ ናይቲ ኣብ ኤርትራ ዘሎ መሪሕነት መደብ ዝተሓዝ ኣብ በርገን ድሕሪ ዘጋጠመ ግጭት፣ ኣብዚ እዋን ኣብ ልዕሊ ሓሙሽተ ደገፍትን ተቃወምትን ዝኾኑ ኤርትራውያን ሓተቲ ዑቕባ ክሲ ተመስሪቱ ምህላው ተገሊጹ። እቲ ወፂኡ ዘሎ ዜና ድማ ኣብ መወዳእታ ዝሓለፈ ሰሙን ኣብ ከተማ በርገን ነቲ ኣብ ኤርትራ ዘሎ መሪሕነት ዝድግፉን ዝቃወሙን ኤርትራውያን ዘሳተፈ ናዕቢ ድሕሪ ምግጣሙ ፖሊስ ንሓሙሽተ ሰባት ከሲሱ እዩ ዝብል። እቲ ኣብ ኖርወይ ዘጋጠመ ፍጻመ ንምህድኡ ብርክት ዝበሉ ኣባላት ፖሊስ ካብ ዝተፈላለዩ ከባቢታት ናይቲ ቦታ ክመጹ ከም ዝተገደዱ ዝተገለጸ ኮይኑ፣ ኣብቲ ግጭት ከኣ ብኸቢድ ዝቆሰለ ከም ዘየለን ካብ ደቡብ ኖርወይ ተጠርኒፎም ብኣውቶቡስ ዝመጹ ዝነበሩ ኤርትራውያን ድማ ከም ዝምለሱ ከም ዝተገብሩ ፖሊስ ሓቢሩ ኣሎ። መንግስቲ ቻይና ዝወጠኖ ንመንፈስ ህዝቢ ዝጎድእ ዘረባን ኣከዳድናን ዝእግድ እማመ ሕጊ እቲ ሃገር ክትዕ ኣስዒቡ። እቲ ሕጊ ኣብ ግብሪ እንተውዒሉ ገበነኛታት ኮይኖም ዝተረኽቡ ሰባት ገንዘባዊ መቕጻዕቲ ክኸፍሉ ወይ ክእሰሩ ዝኽእሉ ኮይኖም፣ እቲ ጥሕሰት እንታይ ከም ዝኾነ ግን ዛጊት ኣይተነጸረን። ተጠቀምቲ ማሕበራዊ መራኸቢታትን ሰብ ሞያ ሕግን ዝያዳ ንጹርነት ክህሉ ኣብ ምሕታት ይርከቡ። ቻይና ኣብዚ ቀረባ እዋን ኣብ ሕግታት ህዝባዊ ጸጥታኣ ብርክት ዝበሉ ውጥናት ለውጢ ዝዘርግሐት ኮይና፣ እዚ ኸኣ ድሕሪ ዓሰርታት ዓመታት ዝግበር ናይ መጀመርታ ምምሕያሻት እዩ። እቲ ኣብ ክዳውንቲ ዝተወጠነ ሕጊ ካብ ህዝቢ ቅልጡፍ ግብረ መልሲ ረኺቡ ኣሎ። ብዙሓት ተጠቀምቲ ማሕበራዊ ሚድያ ድማ ካብ ልክዑ ዝሓለፈን ዕሽነትን እዩ ክብሉ ነቒፎም ኣለዉ። እቶም ኣካታዕቲ ኣንቀጻት ንመንፈስ ህዝቢ ቻይና ዘዳኽም ወይ ንስምዒት ህዝቢ ቻይና ዝጎድእ ክዳውንትን ምልክታትን ዝኽደኑ ወይ ካልኦት ንክኽደኑ ዘገድዱ ሰባት ክሳብ 15 መዓልታት ክእሰሩን ክሳብ 5000 ዩዋን ማለት 680 ዶላር ክቕጽዑ ከም ዝኽእሉ ይሕበሩ። ተመሳሳሊ ጸቕጢ ዘሕድሩ ጽሑፋት ወይ ዘረባ ዝፈጥሩ ወይ ዝዝርግሑ እውን ተመሳሳሊ መቕጻዕቲ ከጋጥሞም እዩ ዝኽእል። እቲ ተወጢኑ ዘሎ ምምሕያሻት ሕጊ ምጽራፍ፣ ምጽላም ወይ ብኻልእ መንገዲ ኣስማት ጀጋኑን ሰማእታትን እቲ ሃገር ምንሻው፣ ከምኡውን ንመዘከርታን ሓወልታቶም ምዕናው ይኽልከል። ኣኽበርቲ ሕጊ ብኸመይ እዮም ስምዒታት እቲ ሃገር መዓስን ብኸመይን ተጎዲኡ ክውስኑ ዝኽእሉ ዝብል ሕቶ ድማ ብዙሓት ተጠቀምቲ ኢንተርኔት ዘልዕልዎ ዘለዉ ዘረባ እዩ። ኣብቲ ሃገር ዝርከቡ ክኢላታት ሕጊ እውን ንዘይንጹር ኣገላልጻ እቲ ሕጊ ብምንቃፍ ንግህሰት ዕድል ዝህብ ከም ዝኾነ ይገልጹ ኣለዉ። ኣብ 2019 እውን ቻይናዊ ዴሳዊ ሰልፊ መምርሒታት ሞራል ኣውፂኡ ነይሩ እዩ። እዚ ድማ ከም ጭውነት፣ ብትሑት ኣሰር ካርቦን ምጉዓዝ፣ ከምኡውን ኣብ ፕሬዚደንት እቲ ሃገር ሺ ጂንፒንን ገዛኢ ሰልፊ ዝኾነ ዴሳዊ ሰልፍን እምነት ምሕዳር ዝኣመሰሉ መምርሒታት ዘጠቓልል እዩ ነይሩ። መራሒ ሰሜን ኮርያ ኪም ጆንግ ኡን ሃገሩ ዝሰርሓታ ሓዳሽ ሳብማሪን መሪቑ። ሰሜን ኮርያ ኣውፂኣቶ ኣብ ዘላ መግለጺ ድማ እታ ሓዳሽ ሳብማሪን ኒውክሌራዊ ኣፅዋራት ክትሕዝ ዓቕሚ ኣለዋ እያ ኢላ። ብመሰረት መንግስታዊ ማዕከን ዜና እታ ሃገር፣ እታ ሓዳሽ ሳብማሪን ብቕልጡፍ ዓቕሚ ኒውክሌር እታ ሃገር ክትውስኽ እያ ዝብል መግለጺ ወፂኡ ኣሎ። ሰሜን ኮርያ ንነዊሕ እዋን ኒውክሌራዊ ኣፅዋር ክትሕዝ እትኽእል ሳብማሪን ክትሰርሕ መደብ እዩ ጸኒሕዋ። ብሃገራዊ መደብር ቴሌቭዥን እታ ሃገር ኣብ ዝተዘርግሐ ስእልታት፣ ኪም ጆንግ ኡን ምስ ላዕለዎት መራሕቲ ሓይሊ ባሕሪ ሃገሩ ኮይኑ ኣብ ጎኒ እታ ሓዳሽ ተሰሪሓ ዘላ ዓባይ ሳብማሪን እዮም ዝረኣዩ። እታ ሳብማሪን ግና ዋላ እውን ኒውክሌራዊ ኣፅዋራት ክትስከም እያ እንተተባህለት፣ ኒውክሌራዊ ኣፅዋራት ዝስከም ሚሳይላት ትውንጭፍ ድያ ኣይትውንጭፍን ግን ኣይተገለጸን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።